ሰላም ሰላም ክቡራት ተኸታተልቲ ናይዛ ቻነል፣ ኣብ ዘዘለኹሞ ሰላም ቀኒኹም ክትኮኑ ተስፋ ገብር። እምበኣርከይ ሎማዓንቲ ኸኣ ብኻልእ ቪድዮ ተመሊሰኩም ኣለኹ። ናይ ሎማዓንቲ ቪድዮ ቀሪበያ ዘለኹ ከመይ ጌርና የሕዋትና፣ ዕሩኽና፣ ፈተውትና ድዮም፣ ኮታ ዝኾነ ዓይነት ስደተኛ ዝኾነ ናይ UN ወረቐት ዘለዎ ካብ ካልእ ሃገር ከመይ ጌርና ስፖንሰር ጌርና ናብ ካናዳ ንርኢ ነምጽእ ኢና ከነምጽእ ንኽእል ትብል እያ። ክሳብ መወዳእታ ናይዛ ቪድዮ ክትሓብሩኒ ድማ ብኽብሪ ይዕድመኩም። ከይ ክቡራት ተኸታተልቲ፣ ነዚኣ ቪድዮ ክዝርግሓ ዝገደደኒ ነገር ንሕር ኣሎ፣ ሓደ ካብ ተኸታተልቲ ናይዚኣ ቪድዮ እዩ፣ ኣብ መሰንጀር ካብ ዝጸሓፈለይ፣ ብዙሓት ሰባት ግሩፕ 5 ክንገብረልኩም፣ ሪስፖንሰር ክንገብረልኩም እናበሉ ብዙሓት ገንዘብና ዝሰረቑና ኣለዉ ይብሉ። እሱ እውን ብዙሕ ገንዘብ ቅድሚ ሕጂ ከም ሰባት ከም ደጋገይዎ እዩ ነጊሩኒ። ሰባት ክመሃሩ ካብቲ ሕማቕ ዘሎ ክፈልጡ እውን ከኣ በጃኻ ቪድዮ ተትሰርሓልና ኢሉ ምስ ጸሓፈለይ፣ ኣነ ድማ ሓቁ እዩ። ናይ ብሓቂ ኣብዚ ካናዳ ብዙሓት ካብ ስነ ምግባር ዝወፁ ሰባት፣ ነቲ ንፈልጦ ኢና ሰብሲ ከመይ ኢሉ ከም ደምፅኦ 20 30 ሽሕ ዶላር ክንገብረልኩም ኢና ንስፖንሰር እናበሉ ዘይግብኦም ክንሶም ብዙሕ ዘይ ስነ ምግባር ዝገብሩ ኣለዉ። ነዚ ኸኣ ክነወግዶ እንድሕር ከይና እቲ ንገብሮ ነገር ክንፈልጥ ክንክእል ኣለና ማለት እዩ። እንታይ እዩ፣ መን እዩ ዝገብረልና ደለ ግሩፕ 5፣ እንታይ ሪስፖንሰር፣ እንታይ ዓይነት ሪስፖንሰር ግበረና ከም ደለ ብሓቂ ክንፈልጦ ንክእል ኣለና ማለት እዩ። መቸም ኣብዚ ሰዓት እዚ ሓንቲ ካብቶም ስደተኛታት ዝሃርፍዋ ወይን ክነብሩላ ደስ ትብሎም ሃገር ካናዳ እያ እንድሕር ኢልና ናይ ብሓቂ ምግናን ኣይከነን። እዚ ድማ ትም ኢሉ ብሳኪት ዝመፀ ነገር ኣይከነን። ካናዳ ናይ ብሓቂ ኣብ ናይ ስደተኛ ኣረኣእያ ተቐባልነት ናይ ብሓቂ ሰናይ ዝኾነ ፖሊሲ ዘለዋ፣ ማራ ፅቡቕ ዝኾነ ፖሊሲ ዘለዋ፣ ምስ ኢሉ ሰብ ብቕልጡፍ ናብርኡን ትምህርቱን ድላዩ በቃ ኮታ ደስ ዝበሎ ነገር ክገብር ይኽእል እዩ። ብዛዕባ ወረቐት ይኹን ብዛዕባ ካልእ ነገር ካይተሸገረ ቀልጢፉ ናብቲ ሲስተም ናይቲ ዓዲ እንድሕር ክኣቱ ክኢሉ ድላዩ ክገብር ብዙሕ ኣየፅግሞን እዩ። That's why ከኣ እዮም መብዛሕትኡ ስደተኛ ንካናዳ ዝሃርፋ ማለት እዩ። ግን ንካናዳ ክትመጽእ ብክንደይ ዓይነት መገዲ ኢኻ ወይም ብኸመይ ኢኻ ክትመጽእ ትኽእል ንዝብል ድማ ናብ ካናዳ ብብዙሕ መገዲ ኢኻ ክትመጽእ ትኽእል ማለት እዩ። መቸም ናብ ካናዳ ንክትመጽእ ብዙሕ መገድታት ይደለ፣ ገለ ካብኡ ንምጥቃስ እዚ ግሩፕ 5 ተባሂሉ ሓሙሽተ ሰባት ወይም ልዕሊኡ ዘምጽሉ ኮይኖም ዘምጽዎ እዩ። ካልእ ኦርጋናይዜሽን፣ ምዝጉባት ማሕበራት ኣብ ምስ መንግስቲ ከምጻኻ ክላይን ካልእ ኮሚኒቲ ከምዚ ኤርትሪያን ኮሚኒቲ፣ ኢትዮጵያን ኮሚኒቲ፣ ከምኡ እውን ብላይንድ ቪዛ ዝበሃል ከኣ ኣሎ። ኮታ ብዙሕ ዓይነት መገድታት ይደለ ማለት እዩ። ሎማዓንቲ ከኣ ሓደ ካብኦም እዚ ግሩፕ ኦፍ 5 ተባሂሉ ዝጽዋዕ ኢና ክንርኢ ማለት እዩ። ብመጀመርታ እንታይ ግሩፕ ኦፍ 5፣ ድሕሪኡ እንታይ ሓላፍነት ኣለዎም፣ ኣብ መወዳእታ ድማ እንታይ ዓይነት ሰባት እዮም ከምጽኡ ዝኽእሉ ሓደ ብሓደ ኣብዚኣ ቪድዮ ቀሪበን ኣለኹ ክንርእየና ማለት እዩ። መቸም ኣብ ብዙሓት ሃገራት ከም ዝረአ ስደተኛታት ናብ ሓንቲ ሃገር ከምጽእ ከለ መንግስቲ ይደምጽእ። መንግስቲ ኣምጺኡ ባዕሉ ንሓደ ዓመት ድዩ 2 ዓመት ይቆልቦም ከከምቲ ናይቲ ሃገር ፖሊሲ ማለት እዩ። ኣብ ካናዳ ከኣ ልክዕ ደሴም ከምኡ መንግስቲ ኣምጺኡ ንሓደ ዓመት ሙሉእ ይቆልቦም፣ ኩሉ ነገራት ይገብረሎም፣ ማሕበራዊ ድዩ ሰብኣዊ ድዩ ኩሉ ነገራት ፋይናንሳዊ ሓገዝ ይገብረሎም። ድሕሪ ሓደ ዓመት ከኣ ስርሖምን ካልኦም ንክገብሩ ከኣ ይግድዶም ማለት እዩ። እቲ ሓላፍነቱ ግን ንሓደ ዓመት እያ ማለት እዩ። መንግስቲ ጥራይ ኣይከነን ግን ዘምጽእ፣ ህዝቢ ድማ ልክዕ ደሴም ከምቲ ናይ መንግስቲ ኩሉ እቲ ወጻኢታት ክገብርዎ እንድሕር ይኽእሉ ኮይኖም ብዘይ ጸገም ሓሙሽተ ወይ ልዕሊኡ ሰባት ኮይኖም ጥርኑፋት ኮይኖም ስፖንሰር ንዓርኮም ድዩ ቤተሰቦም ድዩ ፈላጢኦም ድዩ ፈታዊኦም ድዩ ዋትኤቨር ዝኾነ ሰብ ጥራይ ኣብቲ ዘለዎ ሃገር ናይ ስደተኛ ናይ ሬፊጂ መሰሉ ዝተሓለወን ናይ UN ወረቐት ድማ ዘለዎ ክኸውን ኣለዎ ማለት እዩ። ከምኡ እንድሕር ኮይኑ ንሶም ዘማልእዎ ነገራት ኣሎ፣ ንዑ እንድሕር ከማልኡ ክኢሎም ብዘይ ጸገም ከምጽዎ ይኽእሉ ማለት እዩ። እንታይ እዮም ዓይነት ሰባት እዮም ነዚኣ ግሩፕ 5 ደቑምዋ እንድሕር ኢልና፣ እዚኣ ግሩፕ 5 መጀመርታ መንግስቲ ከም ሓንቲ ጉጅለ እዩ ዝፈልጣ፣ ብውልቃውያን ኣይኮነን ዝፈልጦም ማለት እዩ። ከም ሓንቲ ጉጅለ ነብሳ ድኸኣለት እዚኣ ጉጅለ ሰብ ተምጽእ ከም ዘላ ትፈልጣ ማለት እዩ። ናብኣ ክቐውምዋ እንድሕር ኮይኖም ድማ ብመጀመርታ ዕድመ 18 እውን ልዕሊ ክኾኑ ኣለዎ ማለት እዩ። ዕድመኻ እንድሕር ትሕቲ ዕድመ ኮይንካ ሓላፍነት ክትወስድ ኣይትኽእልን ኢኻ ማለት እዩ። ካልኣይ ናይ ካናዳ ዜግነት ወይ ድማ ፐርማነንት ሬዚደንት ካርድ ክህልዎም ኣለዎ። ቀወምቲ ነበርቲ ኣብ ካናዳ ወይ ድማ ናይ ካናዳ ዜግነት ክህልዎም ኣለዎ። ኣብ ካናዳ ከዓ ክህልውሎም ኣብዚ ሰዓት እዚ ማለት እዩ። ድሕረ ባይታ፣ ፅቡቕ ድሕረ ባይታ ክህልዎም ኣሎ። ዝኾነ ዓብዪ ክሪሚናል ሪከርድ ቸክ ክህልዎም የብሎም። ከም ሴክሹዋል ኣሳልት ወይ ናይ ሰብ ዝቐተልካ ወይ ዝኾነ ከበድቲ ገበናት እንድሕር ፀኒሕካ መንግስቲ ክኣምነካ ኣይክእልን እዩ። ምኽንያቱ እቲ ዕላማ ግሩፕ 5 ኮይኖም ንስደተኛ ክሕግዙ ስለ ዝኾኑ ተኣሚንካ ክትኽእል ኣይትኽእልን ኢኻ፣ ክትእመን ኣይትኽእልን ኢኻ። መንግስቲ ነዚኣ ግሩፕ ክኣምና ኣይክእልን እዩ ማለት እዩ። ካልእ ኣብ ሓደ ዞባ ወይ ኣብ ሓደ ከተማ ክነብሩ ኣለዎም። ምኽንያቱ እቲ ስደተኛ ኣብ ዘድልዮ ሓገዝ መፂኦም ብቕልጡፍ ምእንቲ ክሕግዝዎ ዘድልዮ ኣብ ቀረባ ክኾኑ ስለ ዘለዎም ብዝተኻእለ ኣብ ቀረባ ክኾኑ ኣለዎም ማለት እዩ። ኣብ ሓደ ከተማ ወይ ኣብ ሓደ ዞባ ማለት እዩ። ኣብ ንኣሽቱ ከተማ ሃገራት ፕሮቨንስ ዞባታት እንድሕር ኮይኑ ኣብ ሓደ ዞባ፣ እንድሕር ኣብ ዓበይቲ ኮይኑ ከዓ ብዝተኻእለ ኣብ ከባቢታት ከተማ ወይ ኣብ ሓደ ከተማ ክኾኑ ተመራፂ ማለት እዩ። ካልእ ኣብዚ ግዜ እዚ እታ ቀንዲ ፀገም ኮይና ዘላ ናይ ብዙሓት ሰባት ሪጀክትድ ዝበሃል ዘለ ኣብ ብዙሕ ኣፕሊኬሽናት ዘይፈረመ ክትከውን ኣሎ ማለት እዩ። ሓደ ሰብ ናይ 10 ኣፕሊኬሽናት እንድሕር ፈሪሙ ኮይኑ ነዚኦም 10 ሰባት ሓላፍነት ክወስደሎም ኣይክእልን እዩ፣ ዓቕሚ የብሉን። ምኽንያቱ ገንዘብ ጥራይ ኣይኮነን እቲ ቀንዲ ዋና ነገር ዝሓቱኻ ማለት እዩ። ብዙሕ ግዜ ዘድልየካ፣ ብዙሕ ነገራት ሓላፍነት ስለ ዘለካ፣ ብዙሕ ግዜ ክህልወካ እንድሕር ኮይኑ ከዓ ን10 ሰባትን ልዕሊኡን ክትሕግዝ ስለ ዘይትኽእል ብዝተኻእለ እቲ ዓቕሚ ትፍርመሎም ኣፕሊኬሽናት ዝወሓደ ክኸውን ኣለዎ ማለት እዩ። ቀፂልና እንሪኦ ድማ እዚኦም ግሩፕ 5 ምስ ኣቖምዋ፣ ከም ሓንቲ ግሩፕ ኮይኖም ምስ ኣቖምዋ እንታይ እዩ ሓላፍነቶም፣ እንታይ እዮም ክገብሩ ዘለዎም፣ መዓስ እዩ እቲ ሓላፍነቶም ክፃወትዎ ዘለዎም ንዝብል ድማ መቸም ኣብ ካናዳ እቲ ስደተኛ እግሩ ክሳብ ዘይረገፀ ዝኾነ ነገር ዝወስድዎ ሓላፍነት የለን፣ ብጀካ እቲ ናይ ወረቓቕቲ ምምላእ ካልእ እንድሕር ዘይኮይኑ እምበር። ኣሱን ኣብ ካናዳ ዝመፃሉ ግዜ ግን ካብቲያ ዝመፃሉ ካብ ኣየርፖርት ኣትሒዞም ክሳብ ንሓደ ዓመት ሙሉእ ማሕበራዊ ድዩ ፋይናንሳዊ ብኩሉ ዓይነት መዳይ ክሕግዝዎ ኣለዎም ማለት እዩ። ንኣብነት ሓደ ሰብ ስራሕ እንድሕር ኣምፂሉ፣ እቲ ሓደ ናብ ናይ ባንኪ ቆፀራ ይወስዶ፣ እቲ ሓደ ናብ ናይ ሕክምና ድዩ፣ እቲ ሓደ ናብ ናይ ቋንቋ ትምህርቲ የብፅሖ። ብዝተኻእለ ኩሉ ዓይነት ሓገዝ ዘድልዮ ንሓደ ዓመት ኣብ ትሕቲ መንግስቲ፣ መንግስቲ ዝኾነ ነገር ስለ ዘይሕግዞ ንሓደ ዓመት ሙሉእ እቲያ ጉጅለ ሓሙሽተ ክትሕግዞ ኣለዋ ማለት እዩ። እንተዘይኮይኑ መንግስቲ ዝኾነ ነገር ዝሕግዞ የለን። ድሕሪ ሓደ ዓመት ግን ከም ድላዮም እዩ፣ እንድሕር ደልዮም ክሕግዝዎ ይኽእሉ፣ እንተዘይደልዮም ግን ዝኾነ ፀገም ምስ ዝህልዎ ናብ መንግስቲ ከመልክት ይኽእል፣ እቲ ዝግብኦ ሓገዝ ድማ ክወሃቦ ይኽእል ማለት እዩ። ነዚኣ ጉጅለ ሓሙሽተ፣ ሓሙሽተ ሰባት ጥራይ ኣይኮኑን ዘቑምዋ፣ ወላ ልዕሊኡ ወላ ሓሙሽተ፣ ሽዱሽተ፣ ሸውዓተ ሰባት ክኾኑ ይኽእሉ እዮም ማለት፣ ግድነት ግን ልዕሊ ሓሙሽተ ጥራይ ክኾኑ ኣለዎም ማለት እዩ። ግድነት ከ ኣይኮነን ደቂ ሓደ ዜጋ ንሓደ ሰብ ሪስፖንሰር ክገብሩ ማለት እዩ። ንኣብነት ኤርትራውያን፣ ክልተ ኤርትራውያን ምስ ክልተ ሱዳናውያን ምስ ሓደ ካናዳዊ ኮይኖም ሪስፖንሰር ክገብሩ ይኽእሉ እዮም፣ ፀገም የብሎም። ጥራይ እቲ ኣቐዲሙ ክግለፅ ዝፀንሐ መለክዕታት ንዑ ጥራይ ከማልኡ ክኽእሉ ኣለዎም ማለት እዩ። ብሓቂ እቲ ሓደ ደስ ዝብለካ ነገር እንድሕር ኣሎ፣ ኤርትራውያን ደስ ዝብለኒ ባህርያት፣ ምስ መፁ ናብዛ ዓዲ ብዙሕ ሰብ ኣይንሸግር ኢና። ቀልጢፍና ናብ ስራሕናን ናብ ትምህርትናን ስለ ነብል ጾር ኣይንኸብሎም ኢና። ኦፍኮርስ ሓደ ክልተ ሰባት ክህልዉ ይኽእሉ እዮም፣ ግን ፕሊስ ብዝተኻእለ ናብ ካናዳ ኣብ ዝመፃናሉ ጥራይ ሓበሬታታትን ኣበይ ድሌት ናይ ትምህርቲ ክንወስድ ኣይግባእ እምበር ነቲ ዘምፃና ሰብ ጾር ከይና፣ ዓመት ግቡእኻ ክትሕግዘና ኢልካ ዓመት ክድቅስ ናይ ብሓቂ ፅቡቕ ኣይኮነን፣ ንኹላኻ ፅቡቕ ኣይኮነን። ነቲ ሰብ ካልእ ንኸየምፅእ፣ ንኻልእ ፀጊሞም ዘለዉ፣ ኣብ ፈቐዶ መዓስከራት ተደርብዮም ዘለዉ፣ ኣብ ፈቐዶ ጎቦ ሽንጥሮ ተደርብዮም ዘለዉ ኣሕዋትና ንኸይመፁ ዓቢ ግድላት እዩ ዝኸውን ማለት እዩ። ስለዚ ብዝተኻእለ መፂና ከነብል ኣለና ማለት እዩ። ሕጂ ኣብዚ ኩላና ክንፈልጦ ዘለና መንግስቲ ካናዳ ነቲ ናይ ኣፕሊኬሽን ናይ ዝኾነ ናይ ብግሩፕ 5 ዝክየድ ዝግበር ስፖንሰር ቅርሺ ትኹን ኣይሓትትን እዩ። ከም ናይ ካልእ ኣይኮነን። ንኣብነት ሰበይትኻ ወይ ሰብኣይካ ከተምፅእ ከለኻ ናብ ካናዳ እቲ ፈለማ ኣፕሊኬሽን ክኣቱ ከለ ሽሕን ገለመለን ገንዘብ ዝኽፈል ኣሎ ናይቲ ወረቓቕቲ ኣፕሊኬሽን ማለት እዩ። ኣብ ናይ ግሩፕ 5 ግን ዝኾነ ነገር ተኸፍሎ ነገር የለን ማለት እዩ። ካልእ እቲያ ዝዓበየ ፀገም ሰባት ዝዝንግዕዋ ወይ ዝቕሸሹላ ዘለዉ እንታይ እያ? ብስምካ እያ ዘትሕዞ፣ ኣብ ባንኪ ሲ ንዓኻ ብሽምካ እየ ደቐምጦ ዘለኹ ትብል ዘረባ ማለት እዩ። ሓደ ነገር ክንርድኦ ዘለና፣ ዝኾነ ይኹን ንስኻ ኣብ ካናዳ ክሳብ ዘየለኻ ብሽምካ ዝቕመጥ ገንዘብ የለን። እንታይ እዩ እቲ ዘቐምጦ ኣብ ባንኪ ዝግበር ነገር ኢንፎርማል እዩ። ኢንፎርማል ማለት ብጠበቓን ብገለን ተፈሪሙ ንዓኻ ኣይኮነን ዝበሃል ዘሎ። እንታይ እዮም ዝብሉ? እዚ ገንዘበይ እዩ፣ ስደተኛ ሓደ ስፖንሰር ገብረሉ ኣለኹ፣ ምስ መጸ ከም ቤኔፊሻሪ፣ ከም ተጠቃሚ እዮም ዝእትዉኻ ዘለዉ እምበር፣ ከምዚ ብስምካ ናትካ እቲ ገንዘብ ኣይኮነን ዝብሉኻ ማለት እዩ። ኣብዚ ሕጂ ክንፈላለዩ ክንክእል ኣለና ማለት እዩ። ብስምካ እየ ደቐምጦ ክብል ከለኹ ናትካ እዩ ማለት፣ ንዓኻ እዩ ይብሉኻ ኣለዉ ማለት እዩ። እሶም ግን ድላዮም ክገብሩ ይኽእሉ እዮም። ንስኻ ዝኾነ ዓቕሚ የብልካን። ክሳብ ኣብ ካናዳ ዘይመጻኻ፣ ኣብ ካናዳ ዘየለኻ፣ መንግስቲ ካናዳ ንዓኻ ኣይፈልጠካን እዩ። ስለዚ በዚ ከተሓሕዘሎም እየ እኽእል ኢልካ ክትኣምን የብልካን። እንድሕር እቲ ሰብ ንፈልጦ ኸይና፣ ጽቡቕ ሌላ ኣለና፣ እንድሕር ንኣምኖ ኸይና፣ ስፖንሰር ክገብረልና ጸገም የብሉን። ሓደ ዘይትፈልጦ ሰብ ግን ጸገም የብሉን፣ ደይ ብስምካ እቲ ገንዘብ ከትሕዞ ኢሉኒ ጥራይ ኢልካ ክትኣምን የብልካን ማለት እዩ። ዝኾነ ውሕስነት የብልካን። ክሳብ ኣብዚኣ ካናዳ እግርኻ ትረግጽ፣ እቲ ኣፕሊኬሽን ናትካ ኤኒ ታይም ካንስል ክገብሮ ይኽእል እዩ። ዝኾነ ይኹን ነገር ውሕስነት የብልካን፣ ክንፈልጦ ክንክእል ኣለና እዚ ማለት እዩ። ስለዚ እታ ዝዓበየት ጸገም ኣብኣ እያ ደላ ማለት እዩ። ብስምካ እየ ደቐምጦ ትብል ዘረባ ማለት እዩ። እዚኣ ናይ ብሓቂ ክንነቕሓላ ክንክእል ኣለና ማለት እዩ። ዝበዝሐ ሰብ ብስምካ ስለ ዝበለካ፣ ብስምካ ገንዘብ ዝቕመጥ ኣብ ባንኪ ኣይከነን ማለት እዩ። ሕጂ ኢንፎርማል ከም ዝበልክዎ፣ ፎርማል እንድሕር ኮይኑ ብጠበቓን ብገለን ፌርማ ዘለዎ ኮይኑ፣ ሕጋዊ ኮይኑ፣ መንግስቲ ካናዳ ብገንዘብካ ምዃኑ ይፈልጦ ማለት እዩ። ኣብ ባንኪ ዝቕመጥ ግን ኢንፎርማል እዩ። ክልተ ሰባት ከይዶም ካብቲኦም ፈረምቲ፣ እዚ ገንዘብ ኣለና ነምጦ ኣለና፣ ከም ተረባሒ ኸዓ ንዓኻ ኣብቲ ንእሽተይ ወረቐት ይእትዉኻ ሽምካ ማለት እዩ። እምበር ዝኾነ ይኹን ንስኻ በዚ ገለ ክትሕዞም ይኽእል እየ ገንዘበይ ትብል ነገር የለን። ስለዚ ፕሊስ፣ ፕሊስ በጃና ገንዘብና ክንሰድድ ከለና 20፣ 30፣ 40 ሽሕ ዶላር ክሰድድ ከለና ክንፈልጥ ክንክእል ኣለና እንታይ ንገብር ከም ዘለና። ባርከይ ክቡራት ተኸታተልቲ ናይ ሎማዓንቲ ቪድዮ ኣብዚኣ ወዲኣ ኣላ። ኣብ ዝመጽእ ካልኣይ ክፋል ድማ ብዛዕባ ገንዘብ፣ ክንደይ ገንዘብ እዩ ዘድልየና፣ ነቲ ገንዘብ ከ ከነጉድሎ ንኽእል ዲና፣ ሓደ ሰብ ክንደይ ገንዘብ ከትሕዝ ኣለዎ፣ ገለ ገለ ዝብል ናይ ፋይናንስ ከኣ ሓደ ብሓደ ከምጽኦ ክፍትን እየ። ንዝያዳ ሓበሬታ ምስ ትደልዩ ግን ሊንኪ ኣብ ታሕቲ ክገድፈልኩም እየ። ኣብኡ ኣቲኹም ክትርእዩን ኣንቢብኩም ብዕምቀት ከኣ ክትርድእዎን ይላበወኩም። ካልእ፣ እዚ ኣነ ዘቕርቦ ንሓበሬታን ንትምህርትን እምበር፣ ዝኾነ ሓደ ኣድቫይስ ምስ ትደልዩ፣ ኣብ ከባቢኹም ናይ ዘለዉ ናይ ኢሚግሬሽን ከድኩም ክትሓቱ ወይ ድማ ፕሮፌሽናላት ናይ ኢሚግሬሽን ሰራሕተኛ ንዕኦም ክትውከሱን ይላበወኩም። ኣብ ዝመጽእ ደለ፣ ኣብ ዝሓጸረ ግዜ ብኻልእ ቪድዮ ክሳብ ንራኸብ ድማ ሰላም ቅነ፣ ሰላም።